ሰላም ንዓኻትኩም ይኹን ክቡራን ተኸታተልቲ ምህሮ ግእዝ። እዚ ምህሮ ግእዝ ዝተሰመየ መደብና ቋንቋ ግእዝ መንነትናን ጸጋናን ክብርናን ሒዙ ንኸይጠፍእ ኢሉ እውን ናብ ዝመጽእ ወለዶ ንኸመሓላልፍ ዓሊሙ ዝሰርሕ ዘሎ መደብ ቲቪ እዩ። ብመምህር እያሱ ካሕሳይ እናተሰናደአ ወትሩ በዚ ሰዓት እዚ ብወርቃዊ ቲቢኤስ ናባኻትኩም ይመሓላለፍ። ንኽትከታተሉና ድማ ብኽብሪ ንዕድም። ክቡራን ተኸታተልቲ ምህሮ ግእዝ፣ ኣብ ዝሓለፉ ግዜታት ብዛዕባ ግሲ ስፍሕ ዝበሉ ትምህርትታት እናቕረብና ጸኒሕና ኢና። ግሲ እንታይ እዩ? ኣእማደ ግስ ዝበሃሉ ነንመን እዮም? ቀዳማይ ኣንቀጽ፣ ካልኣይ ኣንቀጽ ዝበሃሉ ኸ ነንመን እዮም ዝብሉ ብሰፊሑ ርኢና ኢና። ካብኡ ሓሊፍና እውን ነባር ዓናቕጽ ዝበሃሉ እውን ነንመን እዮም ኢልና እቶም ዓናቕጽ ንሳቶም እውን ርኢናዮም ኢና። ሎሚ እምበኣር እንታይ ኢና ሒዝና ቀሪብና ዘለና? ግሲ ካብ ረኣና ንግሲ ዘጠንክርዎ ኢና ሒዝና ቀሪብና ዘለና። ንሳቶም ከኣ ብኣጸዋውዓ ሰዋስው ተውሳከ ግስ ይበሃሉ። ንብዙሓት ድማ ተውሳካተ ግስ ክንብሎም ንኽእል ኢና። ስለዚ ናይ ለማዓንቲ መደብና ተውሳከ ግስ ዝብል ኢና ክንመሃር። ፈለማ ተውሳከ ግስ ማለት እንታይ ማለት እዩ ዝብል ካብ ስሙ ተበጊስና ንርአ። ተውሳከ ግስ ማለት ካብ ክልተ ናይ ግእዝ ቃላት ዝመጹ ኮይኖም፣ ወሰከ ካብ ዝብል ተውሳክ ዝብል ቃል ንረክብ፣ ምስ ግስ ዝብል ብሓደ ብምምጻእ ተውሳከ ግስ፣ ናይ ግሲ ተወሳኺ ወይ ከኣ ተወሳኺ ግሲ ማለት እዩ። ስለዚ ቃሉ ካብ ግእዝ ዝመጸ እዩ ክንብል ንኽእል ኢና። ቀጺሉ ኣብ ጥንታውያን ሰዋስው ትግርኛ እዚ ተውሳከ ግስ ዝበልናዮ ወሳኒ መሳርዕ ተባሂሉ ትረኽብዎ ኢኹም። ንኣብነት ደብተራ ማቴዎስ ሓጎስ ዝተባህሉ ብ1951 ዓመተ ምህረት ሰዋስው ትግርኛ ክብሉ ኣብ ዝሰመይዎ መጽሓፎም ነዞም ተውሳከ ግስ እንብሎም ዘለና ሕዚ ወሳኒ መሳርዕ ኢሎም ጸሪሖሞም ኣለዉ እዮም። ስለዚ ብትግርኛ ወሳኒ መሳርዕ ይበሃል። ሕዚ ድማ በዚ ዘመናዊ ኣጸዋውዓ ኸኣ ተውሳከ ግስ ይበሃል። ኣብ እንዳ ቅኔ ወይ ከኣ ኣብ ሰዋስው ናይ ግእዝ ከኣ እንታይ ዝብል ኢና ንረኽቦም? መብዛሕትኦም እዞም ተውሳከ ግስ ዝበሃሉ ኣብ ንኡስ ኣገባብ ዝብሉ ንረኽቦም። ንኡስ ኣገባብ ዝበሃሉ ዝርከቡ እዮም፣ ኩሎም እኳ እንተዘይበልና ማለት እዩ። እዚ እንታብ ረኣና ናይ ተውሳከ ግስ ቀንዲ ስራሕ እንታይ እዩ እዩ? ተውሳከ ግስ ንምንታይ እዩ ዝጠቅም? እንታይ ከ እዩ ስርሑ ክንብል ከለና፣ ንግሲ የበርትዖ፣ ንግሲ ይሕግዞ፣ ንግሲ ይድግፎ ማለት እዩ። ንኣብነት ሓደ ሰብ ዮሴፍ ያነብብ መጻሕፍተ ክንብል ንኽእል ኢና። ዮሴፍ መጻሕፍቲ የንብብ ንብል። እዚ ተውሳከ ግስ የብሉን፣ በዓል ቤትን ተሰሓብን ዓንቀጽን ወይ ከኣ ግስን እዮም ዘለዉ ኣብዚ። ነዚ ግን ተውሳከ ግስ እንድሕር እእቲናሉ እንታይ ይኸውን? እቲ ግሲ ይብርትዕ ማለት እዩ። ዮሴፍ ያነብብ ጥቀ መጻሕፍተ። ዮሴፍ ብጣዕሚ ኣዝዩ መጻሕፍቲ የንብብ እዩ ማለት እዩ። ስለዚ እዛ ጥቀ እትብል ተውሳከ ግስ እያ። ነታ ያነብብ ትብል እተጎልብታ፣ ትዕብያ፣ ተጠንክራ ኣላ፣ ሓይሊ ትህባ ኣላ ማለት እዩ። ስለዚ ተውሳከ ግስ እዚ እውን ስራሕቶም እዩ። ብሓፈሻ ተውሳከ ግስ እንታይ እዩ ዝብል ግን ከምቲ ቅጽል ንስም ዝገልጾ፣ ከምቲ ቅጽል ንስም ዝገልጾ ተውሳከ ግስ ኸኣ ንግሲ እዩ ዝገልጾ። መዓዘይ ተፈጺሙ እቲ ግሲ ንሱ፣ ኣበየናይ ቦታ ተፈጺሙ፣ ከመይ ኢሉ ኸ ተፈጺሙ ዝብል ዝነግረና መን እዩ? ንሱ ተውሳከ ግስ እዩ። ንኣብነት እዚ ዝበልክዎ ሕዚ ክደግሞ፣ ዮሴፍ ያነብብ መጻሕፍተ። ዮሴፍ መጻሕፍቲ የንብብ ኢልና። ተውሳከ ግስ ዘልፈ ዝብል ተውሳከ ግስ እንድሕር እቲናሉ፣ ዮሴፍ ያነብብ ዘልፈ መጻሕፍተ። ዮሴፍ ወትሩ መጻሕፍቲ የንብብ እዩ ማለት እዩ። ስለዚ ነቲ የንብብ ዝብል ግሲ መዓዘይ ምዃኑ ዝገልጸልና ንሱ ዘልፈ ዝብል ንሱ ተውሳከ ግስ ይበሃል። ስለዚ ብግዜ ነቲ ዓንቀጽ ይገልጾ ኣሎ ማለት እዩ። መዓዝ መዓዝ ከም ዘንብብ ይነግረና ኣሎ ማለት እዩ። ወይ ከዓ ዮሴፍ መጽኣ ትማልም፣ ዮሴፍ ትማሊ መጺኡ እንድሕር ኢልና፣ ነቲ መጽኣ ዝብል ትማልም ዝብል ተውሳከ ግስ እንታይ ይገብሮ ኣሎ? መዓዘይ ከም ዝመጸ ብምንጋር፣ መዓዘይ ምምጽኡ ብምግላጽ፣ ተውሳከ ግስ ኮይኑ መዓዘይ ከም ዝመጸ ብምንጋር ነቲ ዓንቀጽ ይገልጾ ኣሎ፣ መዓዘይ ከም ዝመጸ ይገልጽ ኣሎ ማለት እዩ። እዚኣቶም ናይ መን ስራሕቲ እዮም? ናይ ተውሳከ ግስ ስራሕቲ እዮም ማለት እዩ። ገለገሊኦም ተውሳከ ግስ ሳድስ ፊደል መወዳእትኦም ኮይኑ ናብ ግእዝ ፊደል ብምቕያር እዮም ተውሳከ ግስ ዝኾኑ። ሳድስ ፊደል እንድሕር ወዲኦም፣ ብሳድስ ፊደል እንድሕር ወዲኦም ግን ቅጽል እዮም ዝኾኑ። ንኣብነት ክሱት ንብል። ክሱት ዝብል ግሉጽ ማለት እዩ። ከሰተ ገለጸ ካብ ዝብል መጺኡ ሳድስ ቅጽል ኮይኑ ክሱት ዝተገለጸ ማለት እዩ። ክሱት ነገር እንድሕር ኢለ ዝተገለጸ ነገር ማለት እዩ። ስለዚ ቅጽል እዩ ኮይኑ ዘሎ። ክሱተ ክብል ከሎ ግን ተውሳከ ግስ ይኸውን። እንታይ ኮይኑ ይፍታሕ ማለት እዩ? እንታይ ተባሂሉ ይፍታሕ? ብግልጺ ማለት እዩ። ዮሴፍ ነገረኒ ክሱተ በእንቲኣሁ። ዮሴፍ ብዛዕባኡ ብግልጺ ነጊሩኒ ኢሉ ተውሳከ ግስ ይኸውን ማለት እዩ። ፍጡን ንብል፣ ፍጡነ ንብል። ፍጡን ቅጽል እዩ። ፍጡነ እንድሕር ኢልና ድማ ፈጢኑ ወይ ከዓ ብፍጥነት ዝብል ይህበና። ስለዚ ከምዚኣቶም እናበሉ መወዳእታ ፊደሎም ሳድስ ዝነበረ ናብ ግእዝ እናተቐየሩ፣ ናብ ግእዝ እናተቐየሩ ተውሳከ ግስ ይኾኑ። መጀመርታ ንዕኦም ኢና ክንርኢ። ፈለማ እንሪኦ እንታይ እዩ? ኩነታዊ ተውሳከ ግስ ዝበሃል። ኩነታዊ ተውሳከ ግስ ማለት እንታይ ማለት እዩ? ሓደ ግሲ ብኸመይ ዓይነት ኣካውና ከም ዝኾነ ዝገልጹልና ማለት እዩ። ብኸመይ ዓይነት ኣካውና ከም ዝኾነ፣ ከም ዝተፈጸመ ዝገልጹልና ኣብ ጥቓ ግሲ ብምዃን። ንኣብነት ክሱተ ኢልና። ክሱተ ማለት ብግልጺ ማለት እዩ። በክሱት ከም ማለት እዩ። ብግልጺ ከም ማለት እዩ። መምህር መሃረ ክሱተ፣ መምህር ብግልጺ ኣምሂሩ ማለት እዩ። ብግልጺ ኣምሂሩ ማለት እዩ። ለዮሴፍ ርኢክዎ ክሱተ፣ ንዮሴፍ ብግልጺ ርእየዮ ማለት እዩ። ስለዚ ክሱተ ማለት ተውሳከ ግስ ኮይኑ ከመይቲ ነገር ከም ዝኾነ፣ ብግልጺ ከም ዝኾነ ዝነግረና ናይ ኣካውና ወይ ከዓ ናይ ኩነት ተውሳከ ግስ እዩ ንብሎ ማለት እዩ። ቀጺሉ እውን ክሱተ ከም ዘሎ ኮይኑ ገሃደ ዝብል እውን ኣለና። ገሃደ ማለት ከምኡ ብግልጺ ማለት እዩ። ይመጽእ ገሃደ፣ ብግልጺ ክመጽእ እዩ ማለት እዩ። ዮሴፍ መጽአ ገሃደ፣ ዮሴፍ ብግልጺ መጺኡ ማለት እዩ። ዮሴፍ ነበበ ገሃደ፣ ዮሴፍ ብግልጺ ተዛሪቡ ማለት እዩ። ስለዚ እቲ ነገር፣ እቲ ዘረባ ብግልጺ ከም ዝተነገረ፣ እቲ ዓንቀጽ ብግልጺ ከም ዝተነገረ ስለ ዝነግረና ተውሳከ ግስ ኮይኑ ናይ ኩነት ወይ ከዓ ናይ ኣከናውና ተውሳከ ግስ እንብሎ ማለት እዩ። ናይዙይ ከም ተቓራኒ ኢልና ክንሪኦ ንኽእል ድማ ብሕቡእ ዝግለጹ እዩ። ህቡኣ ንብሎ ማለት እዩ። ህቡኣ ማለት ብሕቡእ ማለት እዩ። ዮሴፍ ኣምሰጠ ህቡኣ፣ ዮሴፍ ብሕቡእ ኣምሊጡ ማለት እዩ። ሆረ ህቡኣ እንድሕር ኢልና፣ ዮሴፍ ሆረ ህቡኣ እንድሕር ኢልና፣ ዮሴፍ ብሕቡእ ኸይዱ ማለት እዩ። ውእቱ ተራከበ ህቡኣ ምስለ ባዕድ ሰብ፣ ንሱ ብሕቡእ ምስ ባዕድ ሰብ፣ ምስ ካልእ ሰብ ተራኺቡ ማለት እዩ። ብተመሳሳሊ ክቡት ዝብል ኣለና። ክቡት ማለት ሕቡእ ማለት እዩ። ከበተ ሓበአ ማለት እዩ። ከባቲ ኣበሳ ንብል፣ ኣበሳ ዝሓብእ ማለት እዩ። ስለዚ ክቡተ እንድሕር ኢልና ብሕቡእ ማለት እዩ። ብሕቡእ። ሆረ ክቡተ እንድሕር ኢልና ብሕቡእ ኸይዱ። ክቡተ ዝብል እንታይ እዩ እንድሕር ኢልና፣ ክቡተ ማለት ብሕቡእ ተባሂሉ እናተፈትሐ ተውሳከ ግስ ይኸውን። ናይ ኣካውና ከመይ ኢሉ ከም ዝኸደ ዝገልጸልና እዩ። እዚኣ ካብዚ ቀጺልና ክልተ ድማ መሊስና ክንርኢ። እቲ ናይ መጀመርታ እንታይ እዩ? ብቐስታ፣ ብህድኣት ብቐስታ ዝብል እዩ። እሱ ጽሚተ ይበሃል። ብግእዝ ጽሚተ ንብሎ። ንኣብነት ውእቱ ሆረ ጽሚተ እንድሕር ኢልና፣ ንሱ ቀስ ብምባል ወይ ከዓ ብቀስታ ኸደ ማለት እዩ። ጽሚተ ማለት ብቀስታ ማለት እዩ። ንኣብነት ንዑ ጽሚተ እንድሕር ኢልናዮም ቀስ ብምባል ንዑ ማለትና እዩ። ንዑ ጽሚተ እንድሕር ኢልናዮም ቀስ ብምባል ንዑ ማለት እዩ። ሑሩ ጽሚተ እንድሕር ኢልናዮም ቀስ ብምባል ወይ ከዓ ቀስ ኢልኩም ኪዱ ማለት እዩ። ስለዚ ጽሚተ ዝብል ተውሳከ ግሲ ኮይኑ ኣካውና ቀስ ኢሎም ከም ዝኸዱ ዝገልጸልና እዩ ማለት እዩ። እንተ ኣብዚ ቀጺልና እንታይ ኢና ንርኢ? ፍጡነ ወይ ከዓ ብፍጥነት ንብል። ፍጡነ ማለት ከዓ እንታይ እዩ? ብፍጥነት ማለት እዩ። ውእቱ መጽአ ፍጡነ፣ ንሱ ብፍጥነት መጺኡ ወይ ከዓ ፈጢኑ መጺኡ ማለት እዩ። ጽሚተ ቀስ ኢሉ ወይ ከዓ ብቀስታ ኢልናዮ ኣለና። ፍጡነ ከዓ ብፍጥነት ማለትና እዩ። ፍጡነ፣ ኣነ መጻእኩ ፍጡነ፣ ኣነ ብፍጥነት መጺኤ። ንሕነ መጻእነ ፍጡነ፣ ንሕና ብፍጥነት መጺና። ኣንተ መጻእከ ፍጡነ፣ ንስኻ ብፍጥነት መጺኻ። ኣንትሙ መጻእክሙ ፍጡነ፣ ንስኻትኩም ብፍጥነት መጺኹም። ኣንቲ መጻእኪ ፍጡነ፣ ንስኺ ብፍጥነት መጺኺ። ኣንትን መጻእክን ፍጡነ፣ ንስኻትክን ብፍጥነት መጺኽን። ውእቱ መጽአ ፍጡነ፣ ንሱ ብፍጥነት መጺኡ። ውእቶሙ መጽኡ ፍጡነ፣ ንሳቶም ብፍጥነት መጺኦም። ይእቲ መጽአት ፍጡነ፣ ንሳ ብፍጥነት መጺኣ። ውእቶን መጽኣ ፍጡነ፣ ንሳተን ብፍጥነት መጺኤን። ውእቱ መጽአ ፍጡነን ውእቶን መጽኣ ፍጡነን ኣፈላላይ ኣለወን እዩ። እዛ ውእቱ እዚኣ ንተባዕታይ ክትከውን ከላ ብግእዝ ኢና ንጽሕፋ። ንኣንስታይ ክትከውን ከላ ውእቶን መጽኣ ክንብል ከለና ግን ብራብዕ ኢና ንጽሕፋ። ንኣብነት ውእቱ ሖረ ኢልና፣ ውእቱ ሖረ ፍጡነ፣ ንሱ ብፍጥነት ከይዱ ንብል። ውእቶን ሖራ ፍጡነ ኢልና ብራብዕ ኢና ንውድእ። መጽኣ ክንብል እውን ብራብዕ ኢና። ስለዚ ከምዚኣቶም ዝመሰሉ፣ እኁየ ተመየጥከ ፍጡነ፣ ሓወይ ብፍጥነት ተመሊስካ። እኅትየ ተመየጢ ፍጡነ፣ ሓፍተይ ብፍጥነት ተመለሲ። ኣነ እትመየጥ ፍጡነ፣ ኣነ ብፍጥነት ክምለስ እየ። ናብ ትእዛዝ ክንቅይሮ ከለና ከዓ ተመየጥ ፍጡነ ንብሎ ማለት። ንኣብነት ንኣንስታይ ንዒ ፍጡነ ንብል፣ ፈጢንኪ ወይ ከዓ ብፍጥነት ንዒ ማለት እዩ። ንዑ ፍጡነ ንብሎም ንብዙሓት፣ ብፍጥነት ንዑ ማለት እዩ። ስለዚ ጽሚተ ብህድኣት ቀስ ብምባል እዩ፣ ፍጡነ ድማ ብፍጥነት ተባሂሉ ይፍታሕ ማለት እዩ። ነዚኣቶም ዝመስልሉ እውን ኣለዉ። ግብተ ዝብል ኣለና። ንኣብነት ሕዚ ግብት ማለት ድንገት ማለት እዩ። መጽአ ግብተ እንድሕር ኢልናዮ ብድንገት መጺኡ ማለት እዩ። ስለዚ ናይ ለማዓንቲ መደብና ነዚኣቶም ይመስሉ ነይሮም። ተውሳከ ግሲ ዝብሉ ኢና ርኢና። ናይ ኣካውና ተውሳከ ግሲ ኢና ርኢና። እዚ መደብ እዚ እንከይረኣኹሞ ዝሓለፈኩም ኣሕዋትና፣ ግእዝ ምስ እያሱ ኣብ ዝብል ዩቱብ ኣቲኹም ንክትከታተልዎ ንሕብር። ስለ ዝሰማዕኹምኒ ኣመና የመስግነኩም። ጥቀ እሴብሐክሙ።